ፋዘርስ ዴይ ነው ማልቲ በዚህ ጊዜ ዝኔሮ ማቦታትና ሃፒ ፋዘርስ ዴይ ድባሉ ጊዜ ማለት ነው። ናታቶ ማሰር ክንከተልን ኮላይ በጣም ደስ ለነ ማለት አብስደት ማለት ነውም ክነረኩ ኳና አይከውንዩ አንተ ከሰቆኩም ስንቀደም አቦታትና እንታይ ጎብነሮ መስልኩም አያሩ ሰምሐወይ አያ ተክላይ ማዓረይ ከመልከ አልሐምዱሊላህ ቀርአና እስክሎ ማዓስከ ሐደ ሐደ ክብለ ካናፊ ካኒ ገለምታ ተባሉ ኮድሞ ዩ ኖ አቦ ማለት ኢንጂን ናይ ገዛዩ አቦ ማለት ከምዝ ሞተር እንዲ በዚያ አቦን ኮላይ ታገዛ ከተንቀሳቀሳ አይተከልና እንጂ ሐደ ሐደ ብሉሞ ዩ ኖ ደስ ለድብል ጾታ አንኻዚያናተይ ዚያኻናተይ እንዳቦሉ ቁርጥለይ ክስታይ ኾኑ ከምዚ ደስ ብሎሞ ደሓን ሰዓት ኣኺሉ ከገዛና ንኽልኩም ባህሉ ከሎ ንድሕር ዝክር ኮይንኩም ኣቦታትና ገዛ ካኣቱ ከሎ ወይ ጨጎራ ወይ ከዓ ንዕፉን ጥማር ሒዞም ዳኣቱ ነቲ ገዛ ኣሓሊሉ እንዲኦም ጎኑ ጎኑ ከዓ እንታይ ይመስለኩም እስኪ ባላንስ ምሐ ኣለዉ ንከምዚ እንድሕር ደወሩ ኮይኖም ነታ ጨጎራ በዝላ ማለት እዩ ንከምዚ ተወዲቆም ከዓ ተዓፉን በዝላ ማለት እዩ ኣቦታትና ብጣዕሚ ዝናፈቑ እዮም ዕድመን ጥዕና ንሃቦም ናቶም ተኸቲልና ንኮላይ ኣብ ስደት ደለና ሃፒ ፋዘርስ ደይ ንኩልኹም ማለት እዩ ኣብ ስደት ደለኹም ኩሉ ግዜ ትምኒተ እዩ ሃፒ ፋዘርስ ደይ ኣብ ዓድና ኮፍ ኢልና ምስ ኣቦታትና ክንዕልል ናይ ኣቦታትና ታሪክ ክንሰምዕ ደስ ድብል እዩ እቶም ኣቦታትና ወልዶምና እንዲኦም እቶም ኣብ ስደት ደለና ከዓ ኣብ ሓጎታት ክንከውን ኮላይ ደስ ድብል እዩ ዝኾነ ኮይኑ ካልኣ ይብለኩም ነ ሃፒ ፋዘርስ ደይ ካብ መለይ ፕሮዳክሽን ማለት እዩ ሻፎ ታይም ኦል ደ ታይም ኣይ ላቭ ዩ ፒስ ኤን ላቭ ጋድ ብለስ ዩ ታንክ ዩ። እዛ ሙዚቃ እዚኣ ናይ ኣቶ ብርሃን ሰጊድ ማለት እዩ በዓላ ቦታትና ዝንዳሰሙ ዓብዮም ታንክ ዩ። Thank you. I've been doing it. I've been doing it all the time. I love you.